ሰላም ተኸታተልቲ መደብ ዩትዩብ ቻነል ሲነማ ሰመረ፣ ንሎሚ ዝበልናዮም መደባት ሒዝና መጺና ኣለና። ምክትታልኩም ብኽብሪ ንዕድም። 2019 ተኸላኸልቲ ብፍሉይ ዝደምቁላ ዘለዉ ዓመት እያ። ሆላንዳዊ ቪርጂል ቫን ዳይክ ናይ ሊቨርፑል ከምኡውን ተኸላኻሊት እንግሊዝን ሊዮንን ሉሲ ብሮንዝ ሕጂ እውን ኣብ ዝርዝር ናይ መወዳእታ ሰለስተ ሕጹያት ንሽልማት ዝበለጸ ተጻዋታይ ኩዕሶ እግሪ ፊፋ 2019 ተረቑሖም ኣለዉ። ናይ ማእከል ተኸላኻሊ ሊቨርፑል ቫን ዳይክ ኣቐዲሙ ንሽልማት ዝበለጸ ተጻዋታይ ዩኤፋ ናይዚ ዓመት ብምዕዋቱ ነዚ ክብሪ እዚ ክላበስ ዝበቕዐ ናይ ፈለማ ተኸላኻሊ እዩ ዝኸውን ዘሎ። ጋንትኡ ዝሓለፈ ሰነ ንጽዋእ ቻምፒየንስ ሊግ ክትዕወተላ ብምሕጋዙ ሽልማት ፊፋ እውን ከም ዘየምልጦ ግምት ብዙሓት ኣፍቀርቲ ኩዕሶ እግሪ ዓለም ኮይኑ ኣሎ። ሊቨርፑል ዝሓለፈ ዓመት ኣብ ዝኾነ ናይ ዝለዓለ ሽዱሽተ ሊጋት ኤውሮጳ እቲ ዝተሓተ ቁጽሪ ምዃኑ እዩ፣ 22 ሸቶታት ጥራይ ክምዝገባ እንከሎ፣ ንሱ ኣብ ነፍሲ ወከፍ ጸወታ ፕሪምየር ሊግ ተሰሊፉ። ቫን ዳይክ ኣብዚ ናይ ፊፋ ሽልማት ኣንጻር እቲ ዝሓለፈ ወቕቲ 28 ሸቶታት ዘመዝገበ፣ ንጁቬንቱስ ተዓዋቲት ሰሪኣ ክትከውን ዝሓገዘን ምስ ፖርቹጋል ኣብ ኔሽንስ ሊግ ዝተዓወተን ክርስቲያኖ ሮናልዶ ከምኡውን ሊዮነል መሲ ናይ ባርሴሎናን እዩ ክገጥም። እዚ ኣርጀንቲናዊ ኣጥቃዓይ ኣብ ክልቲኡ ማለት ላሊጋን ቻምፒዮንስ ሊግን ወርቃዊ ጫማን ክዕወት ኣብ ብምሉእ ውድድራት 51 ግዜ ኩዕሶን ሰኪዐትን ኣወሃሂዱ። ንዝለዓለት ዘውዲ ስጳኛ ድማ ደፊኡ። ፊፋ ንቫን ዳይክ፣ ንሮናልዶ ዋላስ ንመሲ ንመኖም እዩ ብሉጽ ክብል? ኣብ ምድብ ደቂ ኣንስትዮ ብሮንዝ ኣንጻር ክልተ ኣሜሪካውያን ትፋጠጥ። የማነይቲ ተኸላኻሊት ክለብ ሊዮን ሉሲ ብሮንዝ ኣብ ናይ ዝሓለፈ ሰሙን ሽልማት ኤውሮጳ ዝበለጸት ጓል ኣንስተይቲ ተጻዋቲት ዩኤፋ ተሰምያ ነይራ። ንሳ ሎሚ ዓመት ፈረንሳ ኣብ ዘአንገደቶ ዋንጫ ዓለም ደቂ ኣንስትዮ ካልኣይቲ ዝበለጸት ተጻዋቲት እቲ ውድድር ብምዃን ብሩር ኩዕሶ ወሲዳ እያ። ንሊዮን ከኣ ድርብ ዓወት ሊግን ቻምፒዮንስ ሊግን ክትቋደስ ሓጊዛታ። ብሮንዝ ኣንጻር እታ ኣብ ወርሒ ሰነ ንሕቡራት መንግስታት ኣሜሪካ ዩኤስኤ ንራብዓይ ግዜኣ ዋንጫ ዓለም ንዝመርሓታ ሜጋን ራፊኖ እያ ክትወዳደር። ራፊኖ ኣብ ሊዮን ዝበለጸት ተጻዋቲት ፊፋ ናይቲ ግጥም ቅድሚ ምጽዋዓ ኣብ ግጥምቲ ፍጻመ ንቀዳመይቲ ሸቶ ኣመዝጊባ። ንወርቂ ጫማን ወርቂ ኩዕሶን ድማ ተዓዊታትለን። ጓል ጋንታኣ ኣሌክሲስ ሞርጋን እውን ሽዑ ሽዱሽተ ሸቶታት ብምቑጻራን ሰለስተ ንሸቶ ዝበቕዓ ሓገዛት ብምቕራባን ብሩር ኩዕሶ ወሲዳ እያ። እሞኸ ደኣ ፊፋ ካብ ሰለስቲኤን ንመነን ኮን ብልጽቲ ይሰሚ? ኣብ ውድድር ንዝበለጸ ኣሰልጣኒ ብርግጽ ናይ ፕሪምየር ሊግ ዓላሚ ክዕወት። እቲ ምንታይሲ ሰለስተ ናይ ፕሪምየር ሊግ እንግሊዝ ኣሰልጠንቲ ብሓንሳብ ናይ መወዳእታ ሕጹያት ኮይኖም ብምህላዎም እዩ። ፐፕ ጓርዲዮላ ዝሓለፈ ዓመተ ስፖርት ማንቸስተር ሲቲ ናብ ዓወት ፕሪምየር ሊግ፣ ኤፍኤ ካፕን ካራባኦ ካፕን መሪሕዋ እዩ። እዚ ስጳኛዊ ንሓንቲ ጋንታ ስሉስ ዘቤታዊ ዓወት ዋንጫ እንግሊዝ ከግዝም ዝኸኣለ ናይ መጀመርያ ኣሰልጣኒ እዩ ዝኸውን ዘሎ። ንሱ ብሓደ ነጥቢ በሊጹ ቅድሚ ናይ የርገን ክሎፕ ጋንታ ሊቨርፑል እዩ ንሲቲ ቀዳመይቲ ኮይና ውድድራ ክትዛዝም ኣኽኢልዋ። ይኹን እምበር እታ ናይ ኣንፊልድ ክለብ እውን ንሻድሻይ ግዜኣ ኤውሮጳዊ ጽዋእ ናብ ከብሓ ኣእትያ እያ። ዓላሚ እታ ኣብ ግጥም ፍጻመ ቻምፒዮንስ ሊግ ዝተሳዕረት ቶተንሃም ማውሪሽዮ ፖቸቲኖ ኣብ ምድብ እዚ ናይ ደቂ ተባዕትዮ ኣሰልጣኒ ሳልሳይ ረቑሑ እዩ። እዚ ከምዚ ኢሉ እንከሎ ንደቂ ኣንስትዮ እንግሊዝ ናብ ፍርቂ ፍጻመ ዋንጫ ዓለም ዘብጽሐ ፊል ነቪል ምስ ናይ ሕቡራት መንግስታት ኣሜሪካ ተዓዋቲት ዋንጫ ዓለም ጂል ኤሊስ ከምኡውን ኣሰልጣኒት እታ ቻምፒዮን ኤውሮጳ ናብ ፍጻመ ዋንጫ ዓለም ዝበጽሐትን ሆላንድ ዝኾነት ሳሪና ዊጓም ንውድድር ቀሪቡ ኣሎ። ንብሉጽ ሓላው ልዳት ብራዚላውያን ኣሊሶን ካብ ሊቨርፑል፣ ኤደርሰን ካብ ማንቸስተር ሲቲ ከምኡውን ጀርመናዊ ማርክ ኣንደር ተር ስተርገን ናይ ባርሴሎና ክኾኑ እንከለዉ፣ ንብልጽቲ ሓላዊት ልዳት ድማ ተወላዲት ቺለ ክሪስቲያን ኤንደለር ካብ ፓሪስ ሰን ጀርሜን፣ ሽወደናዊት ሄድቪን ሊንዳህል ናይ ወልፍስበርግን ሆላንዳዊት ሳሪ ቫን ቪነንዳል ካብ ኣትለቲኮ ማድሪድን እየን። ባርሴሎና ኣንጻር ሪያል ቤቲስ ኣብ ዘካየደቶ ጸወታ ሊዮነል መሲ ዘመዝገባ ሸቶ፣ ያን ኩንቴሮ ናይ ሪቨር ፕሌት ኣብ ልዕሊ ሬሲንግ ክለብ ዘቑጸራን ተጻዋታይ ደብሪሰን ዳንኤል ዞሪ ኣንጻር ፌንችቫሮስ ዘመዝገበን ሸቶታት ከኣ እተን ንሽልማት ፑሽካሽ ማለት ዝበለጸ ሸቶ ተሓጽየን ዘለዋ እየን። ናይ ብሉጽ ሽልማት ኩዕሶ እግሪ ፊፋ 2019 ዝመጽእ 23 መስከረም ኣብ ከተማ ሚላን ኣብ ዝእንገድ ጽምብል ብወግዒ ክንገር እዩ። ጆሴ ሞሪኖ ኣብ ዝተጀሚሩ ዘሎ ዓመተ ውድድር እተን ዋንጫ ፕሪምየር ሊግ ዝወዳደራ ጋንታታት ሊቨርፑልን ማንቸስተር ሲቲን ጥራይ ምዃነን ትንቢቱ ገሊጹ። ቀያሕቲ ነዚ ሓድሽ ወቕቲ ብኣርባዕተ ተኸታታሊ ዓወት ኣብዚ ሕጂ እዋን ኣብ ሰሌዳ ፕሪምየር ሊግ ብቐዳማይ ደረጃ እዮም ተሰሪዖም ዘለዉ። እዛ ክለብ ብቐዳም ካብ ሮቤርቶ ፊርሚኒዮ፣ ሳዲዮ ማነን ክሪስ ውድ ናብ ገዛእ ልዳቶም ብዝረኸብዎን ሸቶታት ንበርንሊ 3-0 ስዒራታ ምንባራ ዝፍለጥ እዩ። ማንቸስተር ሲቲ ዋላ እኳ ኣብ ልዕሊ ብራይተንን ሆቨን ኣልቢዮንን 4-0 እንተተዓወተት፣ ካብዛ መራሒት ፕሪምየር ሊግ ዘላ ክለብ ብ2 ነጥቢ ማሕዲጋ ኣላ። ሊቨርፑል ድሮ ንኣርሰናል ብ5 ነጥቢ እያ ቀዲማታ ዘላ። ቸልሲ፣ ማንቸስተር ዩናይትድን ቶተንሃም ስፖርስን ካብዛ ተዓዋቲት ቻምፒዮንስ ሊግ ብ7 ነጥቢ ድሒረን ይርከባ። ካብዚ ብምብጋስ እምበኣር ኣሰልጣኒ ማንቸስተር ዩናይትድ ነበር ሞሪኖ ሕጂ ዋንጫ ፕሪምየር ሊግ ንምዕታር ኣብ ዝግበር ቃልሲ ድሮ ብንጹር ንሊቨርፑልን ማንቸስተር ሲቲን ኣብ ውድድር ክልተ ኣፍራስ ሰሚይወን ዘሎ። ናይ ቢ ጋንታ ማን ሲቲ፣ ስፖርስ፣ ሊቨርፑልን ማንቸስተር ሲቲን ንዋንጫ ክወዳደራ ዓቕሚ ኣለወን ክብል ዝተዛረብክዎ ዋዛ እዩ ነይሩ እምበር፣ ሊቨርፑልን ማንቸስተር ሲቲን ንውድድረን ቀዳመይትን ካልኣይትን ወይ ድማ ካልኣይትን ቀዳመይትን ኮይነን ከም ዝዛዝማ እንሆ ድሕሪ 3-4 ሰሙን ክንርዳእ ክኢልና ክብል ሞሪኖ ንስካይ ስፖርት ገሊጹ። ሊቨርፑል ዝሓለፈ ዓመተ ስፖርት ኣብ ፕሪምየር ሊግ ካብ ቻምፒዮን ማንቸስተር ሲቲ ብ1 ነጥቢ ድሒራ ካልኣይቲ ኮይና ክትውድእ እንከላ ሓንሳብ ጥራይ እያ ተሳዒራ። ጥሪ ኣብ ሜዳ ማን ሲቲ 2-1። ናይ ፐፕ ጓርዲዮላ ጋንታ ንዝሓለፈ ክልተ ወቕቲ ንፕሪምየር ሊግ ብምዕዋታ ዓብላልነታ ኣርእያ እያ። ሊቨርፑል ብወገና ኪንዮ ዘቤታዊ ተወዳዳርነታ ኣብዚ ዝሓለፈት ዓመተ ውድድር ንቶተንሃም 2-0 ብምርታዕ ኣብ ውድድር ጎባልል ክለባት ኤውሮጳ ቻምፒዮንስ ሊግ ደሚቓ እያ። በዚ ኮይኑ በቲ ሞሪኖ ካብ ህልው ብቕዓት እዘን ዓርሞሽሽ ጋንታታት ግምት ወሲዱ እዩ ሓዲአን ክትዕወት ምዃና እምነቱ ዝገልጽ ዘሎ። ብዘይካዚ ሞሪኖ፣ ቶተንሃም ዋላ እኳ ብሰንበት ኣብ ግጥም ደርቢ ሰሜን ለንደን ካብ ናይ 2-0 መሪሕነት ድሒራ ማዕረ ብምውጻእ ነጥቢ እንተተማቐለት፣ ኣብዚ ወቕቲ ገና ልዕሊ ጓል ከተማ ኣርሰናል ዝበልጽ ደረጃ ከም እትሕዝ ይዛረብ። ጽዋእ ፕሪምየር ሊግ ኣብ ማንቸስተር ሲቲን ሊቨርፑልን እያ። ቶተንሃም ከኣ ብሳልሳይ ደረጃ ብልጽቲ ኢለ ዝሓስባ ጋንታ እያ። ይኹን እምበር ኣብ ኣርሰናል ዝረአ ዘሎ ብዙሕ ነገራት ፈትየዮ ኣለኹ ይብል ምስ ስካይ ስፖርት ሓጺር ዕላል ዘካየደ ሞሪኖ። ክርስቲያኖ ሮናልዶ ን10ይ ግዜኡ ዝበለጸ ፖርቹጋላዊ ተጻዋታይ ናይዚ ዓመት ኮይኑ ብምሽላም ታሪኽ ምጽሓፍ ይቕጽል ኣሎ። ወዲ 34 ዓመት ሮናልዶ ካብ 2007 ንደሓር ንዓመታዊ ሽልማት ሃገሩ ዓብሊልዎ ኣሎ። ሲማውን ፐፐን ዝተዓወትሉ ዓመተ 2010ን 2014ን ንጎኒ ገዲፍካ ማለት እዩ። ጁቬንቱስ ዝሓለፈ ወቕቲ ስፖርት ንሻምናይ ተኸታታሊ ጽዋእ ሰሪኣ ንክትዓትር ልዑል እጃም ብምብርካት እዩ ካብ ኮኸብ ተጻዋታይ ኣትሌቲኮ ማድሪድ ጆኦ ፌሊክስ፣ በርናንዶ ሲልቫ ናይ ማንቸስተር ሲቲ፣ ኣከፋፋሊ ስፖርቲንግ ሊዝበን ብሩኖ ፈርናንደስን ሩበን ነቭስ ናይ ወልፍስን ንዘቕረቦ ተወዳዳርነት በዲሁ ብሉጽ ተጻዋታይ ሃገሩ ተሰምዩ ዘሎ። እቲ ውቁብ ናይ ሽልማት ምሸት ኣብ ከተማ ሊዝበን ካርሎስ ሎፐስ ፓቪሊዮን ኣብ ዝተኣንገደሉ፣ ሮናልዶ ንናይ ፈለምኡ መዓልታት ኣብ ስፖርቲንግ ሊዝበን መግለጺ ኣኽብሮት ክኸፍል እዩ ተሰሚዑ። ንሱ ክሕግዝ ኣይክእልን እየ፣ ኮይኑ ግን ስፖርቲንግ ዝመጽእ ግዜ ንእሽቶ ብልጫ ከም ዝግብኣ ክጠቅስ ይደሊ ኢሉ። በነፊካ ኣብቲ ስነ ስርዓት ሽልማት ደሚቓ እያ ኣምስያ። ናይ ደቂ ተባዕትዮን ደቂ ኣንስትዮን ዝበለጸት ጋንታ ኮይና ተሸሊማ። ኣሰልጣኒኣ ብሩኖ ሌጅ እውን ዝበለጸ ፖርቹጋላዊ ኣሰልጣኒ እዚ ዓመት ተጸዊዑ። ብኻልእ ሸነኽ፣ ዝሓለፈ ቅነ ሽልማት ዝበለጸ ተጻዋታይ ኤውሮጳ ዘምለጠቶን ኣብዚ እዋን ንሽልማት ፊፋ ኣብ ምቁማት ዝርከብን ሮናልዶ ንዝተዋህቦ ሰሪኣስ ቤስት ፕሌየርስ ባጅ ማለት ኣርማ ዝበለጸ ተጻዋታይ ሴሪኣ ምልባስ ኣብዩ። ሮናልዶ ነታ መርኣያ ናይ ሰሪኣ ብሉጽነቱ ኣብዚ ዓመት እተመልክት ባጅ ክመልሳ ዘይመረጸሉ ምኽንያት፣ ጁቬ ክትዕወት ተርኦም ንዝተጻወቱ ደቂ ጋንትኡ ናይ ሓይለ ኣቦ ክብሪ ንምኽፋል ኢሉ ብምሕሳብ እዩ። ብዘይካ ሮናልዶ ካልኦት ኣብ ሴሪኣ ተዓዊቶም ዝነበሩ ምስ እንርኢ፣ ሳሚር ሃንዳኖቪች ዝበለጸ ሓላው ልዳት፣ ኒኮሎ ዛኒየሎ ዝበለጸ መንእሰይ ተጻዋታይ፣ ካሊዱ ኩሊባሊ ዝበለጸ ተኸላኸላይ፣ ሰርገይ ሚሊንኮቪች ሳቪች ዝበለጸ ኣከፋፋሊ፣ ከምኡውን ፋቢዮ ኳግሊያሬላ ዝበለጸ ኣጥቃዓይ እዮም። ክርስቲያኖ ሮናልዶ ዳግማይ ኣብዚ ወቕቲ ምስ ጁቬንቱስ ጽቡቕ ኣጀማምራ ከንጸባርቕ ጀሚሩ ኣሎ። ጁቬ ክልተ ግዜ ተጻዊታ ዓወት ኣመዝጊባ ኣብ ዘላትሉ እዋን፣ ኣብ ውዕዉዕ ግጥም ኣንጻር ናፖሊ 4-3 ክስዕሩ ሮናልዶ ምስ ኣመዝገብቲ ሸቶ ስሙ ኣጽሒፉ ነይሩ። ዝኸበርኩም ተኸታተልቲ መደብ ዩትዩብ ቻነል ሲነማ ሰመረ፣ ንሎሚ ዝበልናዮ መደባት ኣብዚ ወዲእና ኣለና። ጽባሕ ብኻልእ መደባት የራኽበና። ሰሰናዩ።